ኤሪ ክላሲክ፣ ኤሪ ክላሲክ። ኣታ ነዚ ህዝቢ ናይ ጥበብ ሸውሃቱ ተረዲኡ ሓደ ሰብ ከዋኒ ክስእን። ባዕ! ሕደግ ሕደግ ዋእ። ህዝቢ ናይ ልቡ ይስኣን። የግዳሲ ድሌት ወዲ ሰብ መወዳእታ ስለ ዘይብሉ ናይ ልቡ ክረክብ ኣይከኣልን። ያ ግደፉና፣ እንታይ ኢኹም ትኾኑ ዘለኹም? እዚ ህዝቢ ወላ ሓንቲ ይብሉ፣ ህዝቢ ይረኸበን። ዘለዎ ሒዙ ዓጊቡ እንዳኸደስ ከም ጥራይ ዕርቃን ዝኸይድ ዘሎ ሳቅ ተዛረብሉ። ከየድምዓሉ። ደሓር ከኣ ጥዕና ዘለዎ ጥበብ ከም ፈረስ ቅድሚ ሰረገላ ከይዱ እዩ ንህዝቢ ዝመርሕ። እዞም ናይ ሎሚ ሰብ ጥበብ ግን እንዴ ኣይኮነን ከም ፈረስ ቅድሚ ሰረገላ ከይድካ ከም ሰብ ኩን ከማን ኣብታ ሰረገላ ተወጢሕኩም ክትከዱ ከማን ዓቕሚ ልባር የብልኩም። ወይ ንዓባ ሰብ ኣይትሓውስ። ኣነ ከምቶም ትብሎም ዘለኻ ሰብ ኣይኮንኩን። ናይ ጥበብ ሸውሃት ናይዚ ህዝቢ ክመልስ እየ ኩሉ ሕልምታተይ ቀቲለ። ሕሰቦ 97 ባርያ ምስ ተፈለየና ባርያ እንዳበልና ክነማርር እምበር ነዚ ወለዶ ዝትክእ ባርያ ክንትክእ ኣይንኽእልን። ኣንታ እንታይ ደኣ ክትበኪ ደሊኻ እሞ? በዚ ይበኺ። እምበርከ እዚ ኣይብክን። ድሕሪ 2006 ኣብርሃም ምስ ተፈለየና ነብርሃም ክትክእ ብርዑ ዝሓዘ ስነ ጥበባዊ ርኢኹም ትፈልጡ? እዛ ኩላ ደራፋይ ግን ኣብ ኩላ ቅድሚ ሕተታ ንመን ተድምዕ ክትበሃል ከላ ባርያ ኣብርሃ ኣታ እዞም ሰብ እዚኦም ምላቕ ኣይኮኑን ደልዮም ተካኢ እዮም ዝደልዩ ዘለዉ። ከዋኒኦም ኮፍ ዝበለ ምስሎም ከምዚ ከማ እዚ ኮነ እንተ ሓቂ። እንታይ ናይ እቲ ሓቂ? እዚ ኣለኩም ዘሎ። ተወልደ ዘይትገድፈና ኣብርሃምን ባርያን ህዝቢ ኣብ ልቢ ሓወልቲ ሰሪሑሎም። ናይ ማንም ኣይኮኑን። ሓደ ናይ ኩላትና እዮም። እዚ ሕልፊ ካልኦት ሕልፊ ነገር ኣይትድለ። ናይ ኩላትና ማዕረ እዮም፣ ማዕረ እዮም ንብፅሑና። ዋ ኣታ ንዓይ ንዓኻንስ ኣብርሃምን ባርያን ማዕረ ክብፅሑና? እዚ ትብሎ ዘለኻ እንድሕር ተኾይኑ እሞ ጥበብ ፍትሒ የብላ። ጥበብ ዓይኒ የንቋሐትን። እዞም ከም ጣኦት ናይ ጥበብ ዘምልኾም ኣብርሃምን የማንስ ንዓይ ንዓኻን ማዕረ ክብፅሑና? እሞ እዚ ፍትሒ ኣይኮነን። እዚ ጥበብ ኣይኮነን። ኩሉ ሕልምታተይ ቀቲለ ብመንፈስ ዝራኸቦም ኣብርሃምን የማንስ ንዓይ ንዓኻን ማዕረ ክብፅሑና እታ ጓሓፍ? ስማዕ እንዶ ባህራይ፣ ትራኸቡ ዲኹም? ዝበዝሐ ግዜ ምስኦም እየ ዘሕልፎ። እሶም ዘይወድእዎ ምዕራፍ ህይወቶም ኣነ ክውድኦ ብናይ ጥበብ መንፈስ ባርኣብ ዝብል ተሰምዩ። ኣታ ዘይማዓት። እዛ ባር ኣብ መፀውዒ ድያ? ኣና ናይ ገለ ባር ኣድቨርታይዝ ኮይኑ ኣብ ትበሃል ባር ወፂኣ ድያ? ገለ ኢለ ክሓስብ ፀኒሐ። ቤላ መፀውዒ ድያ? ተወለዳ መን እያ? ተወለዳ እያ። እዛ ሽም ድሕሪ ሕጂ ነው ይበልዋ። ወላዲተይ ናይ ጥበብ ምጽኣተይ ፈሊጣ እያ። ተወልደ ኢላትኒ። ድሕሪ ሕጂ ኸኣ ብመንፈስ ጥበብ ናይ የማነን ኣብርሃምን ባርኣብ ዝብል ተሰምዩ ኣሎ። ባርኣብ። ወይ ጉድ! ጥምቀት፣ ጥምቀት ናይ፣ ጥምቀት ናይ ኢድ ጥምቀት ርኢና። ወይ ተወልደ! ኤይ፣ ተወልደ ግደፍ፣ ባርኣብ፣ ባርኣብ ትብለኒ። ባርኣብ ተወለደ። ተወሊዱ፣ ባርኣብ ተወሊዱ። ሓድሽ ጥምቀት። ኣእዳው ኩሉ ኣፍሪቃዊ ክብሎ ምስ እንጭሆ ክብላዕ ይረኣየኒ። ኣታ ግጥሚ። እታ ጓል ፕሪቶርያ ምስቲ ወዲ ፈሮብያ፣ እቲ ወዲ ካይሮ ምስታ ጓል ኣጓሮ። ልቦም ተቓጺሉ ብፍቕሪ ዘገም ክብሉ ኣብ ገምገም ቀይሕ ባሕሪ ኢለ ክዝይመሎም እምባ ስሒራ ኮይነ። ኪሊማንጃሮ ኾንካ እባ ተቐበለኒ። ሕበር ሓሳበይ ኩሉ በለኒ። ዜማ፣ ዜማ። ኣእዳው ኩሉ ኣፍሪቃዊ ኣብ ሓደ መኣዲ ይረኣየኒ። ጥሕሎ ብስንጫር ክብላዕ ይረኣየኒ። እታ ጓል ፕሪቶርያ ምስቲ ፈሮብያ፣ ወዲ ካይሮ ምስታ ጓል ኣጓሮ። ዜማ ሕወሰኒ ኣላ መስለኒ ምዘ ናይ ባርያ። ኣእዳው ኩሉ ኣፍሪቃዊ ኣብ ሓደ መኣዲ ጥሕሎ ብስንጫር ክብላዕ ይረኣየኒ። እታ ጓል ፕሪቶርያ ምስቲ ወዲ ፈሮብያ፣ እቲ ወዲ ካይሮ ምስታ ጓል ኣጓሮ። ልቦም ተቓጺሉ ብፍቕሪ ዘገም ክብሉ ኣብ ገምገም ቀይሕ ባሕሪ ኢለ ክዝይመላ እምባ ሴራ ኮይነ። ኪሊማንጃሮ እባ ኾንካ ተቐበለኒ። ሕበር ኣብ ሓሳበይ ኩሉ በለኒ፣ በለኒ። ሕበር ኣብ ሓሳበይ፣ ሕበር ኣብ ሓሳበይ ኩሉ በለኒ፣ ኩሉ በለኒ፣ ኩሉ በለኒ። What's up, ዓረብ? ናይ ደኣ ስራሕ ዲኺ ዘለኺ? ስራሕ ተበሉኻ ሽውሃት ጥበብ ህዝቢ እዩ ዝመልስ እምበር፣ ግዜ ሂቡ፣ ሓሳቡ ኣዋህሊሉ፣ ከምዚ ዓይነት ዝጽሕፍ ስነ ጥበባዊ እኳ እዩ ስኢኑ ዘሎ ህዝቢ። በረብ፣ እንታይ ጌርካ እዚ ህዝቢ ዘይትገድፎ? ደይትምሕሮ እንታይ ጌርካ እዩ? እንታይ ኢልካ እዩ? ሓሳብ እዝኑ፣ ሓሳብ ኣፍንጭኡ፣ ሓሳብ ሸዋህቱ፣ እንታይ ጌርካ ድዩ? እንታይ ከዋኢሉ ድዩ? ደይትገድፎ? ስኒ ደይኮንኩን ኩሉ ሕልምታተይ ቀቲለ፣ ደላይ ልቡ ክኾነሉ፣ ምስ ጥበብ ተማሓዝየ። ህይወተይ ረሲዐ። እዚ ህዝቢ ከይፈተዎ እምበር ሰምዐኒ፣ ከይፈተዎ ሰምዐኒ። እሞ ስምዓኒ እሞ ባራ፣ እዚ ህዝቢ እኮ ብዙሕ ጽቡቕ ሕልምታት ዘለዎ፣ መጻኢ ዘለዎ ሰብ እዩ ዝደሊ እምበር፣ ሕልምታቱ ዝቐተለ፣ ተስፋ ቆራጽ ሰብ እኮ ኣየድልዮን እዩ። ደየድልዮ? ዋ፣ ኩሉ ስራሕ ተተሳእና ተረፈ ይኮን እኮ ሸጊርና። ከይትጋገ፣ ኣነ ከምዚ ትብሎ ዘለኻ ንስኻ ከይመስለካ። እዚ ህዝቢ ካብ ባርያን ኣብርሃምን ዝሰኣኖ ጥበብ ብምልኣት ካባይ እዩ ክረኽቦ። እታ ንስኻ ትዕለላ ሰረገላ ዶ ገለ እናበልካ ወጣጥያ ኣነ። ኣነ እየ ወጣጥያ። ነዚ ህዝቢ ድማ ናብ ሓድሽ መድረኽ ከሰጋግሮ ቀሪበ እየ። ከይትስከፉ ቀሪበ እየ። ክትሕጎሱ። ደጊም ድሕሪ ሕጂ ጨርባሕባሕ ኣይሰምዕን እዩ እዚ ህዝበይ። ማኒ ዝዓርከይ፣ ኣይፈልጠካን፣ ኣይፈልጠካን። ኣይፈልጠካን እኮ። እንታይ ግበር ኢኻ ትብል ኣለኻ? ኣይፈልጠካን እዩ፣ ፈጺሙ እዩ። መን ኢኻ ንስኻ? ጨርባሕባሕ ዲኻ ትብል? ሓንጨርጨር ዲኻ ትብል? ወላ ሓንቲ ኣይፈልጠካን። ኣይፈልጠካ። እንታይ ኢኻ? እዚ ህዝቢ፣ እዚ ህዝቢ እናበልካ ከም ንህቢ ክትንተኻኸሶ ትውዕል 10 ግዜ። ኣይፈልጠካን እዩ። ዘይፈልጠካ። በፍንጩ ይፈልጠኒ። በፍንጩ ይፈልጠኒ። ነዚ ህዝቢ ክብል ዘይኮንኩን ሕልምታተይ ቀቲለ። ዋ፣ ታሪኽ ኣብርሃም ኣፈወርቂ ኣይትፈልጥን ዲኻ? መጀመርታ ህዝቢ ተቐበሎ። ድሕሪኡ ግን ኣብርሃም ነቲ ህዝቢ ከም ዘይተረድኦ ፈሊጡ። ከምኡ ዶ ኣይኮነን? ከምኡ ኣይኮነን? እንታይ ትዕልል ኣለኻ በራ? ድላይኩም እንዳበልኩም ስቕ ኢልና፣ ኣብ እዝንና እንዳሸንኩም ትም መሪጽና። ዋ፣ እስኹም ከማኻ ብዙሓት ሰባት እንዲኹም ዘለኹም፣ ነዚ ሞያ እዚ ክትገድፉ ኣይትኽእሉን። ካብ ዘይገደፍኩሞ ግን ንሕና ስቕ ኢልና ኣለና። ግን ሓንቲ ነገር ክነግረካ ባርኣብ፣ እቲ ህዝቢ ድላዩ መሪጹ ክሰምዕ ምርጫ ንዕኡ ግደፍሉ። ድላዩ ክሰምዕ፣ በቃ ግደፎ። መሪጹ ክሰምዕ እኮ መሰል ኣለዎ። ግድን ደይሰምዓና፣ ግድን ሰሪሕና ኣቕሪብና ደይሰዓበና ከመይ ገይሩ? ጽናሕ፣ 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 ኣንስ ኣይትሕረቕና። ሕጂ ንግደፎ እሞ ኩሉ። ጥራይ እዛ ስራሕካ እንታይ እያ ትብል ዘላ? ከም ኣዕሩኽ መጠን ድማ ንሕና ናትና ርእይቶ ክንህበካ። እንታይ እያ ትብል ዘላ? ብዛዕባ ምንታይ እዛ ስራሕ ጥራይ እያ ትብል ሕጂ? ብዝኾነ ደሓን ጆን፣ ኣነ ኣብዚ መድረኽ እዚ ክበጽሕ ክንደይ ዓዛራታት ከምዚ ናትካ እየ ሓሊፈ። ግን ኣነ እቲ ገመል ይስጉም፣ እቲ ከልቢ ውሕ ውሕ ዝብል ምስላ ገለ ምሻላ ንዓኻ ኣጋሊጸ። ኣንታ ሓወይ፣ ብዛዕባ ምንታይ ኣዕለና፣ ብዛዕባ ምንታይ ኮይነ ኢልናካ? እንታይ ኢኻ ናብ ካልእ ተላግስ? ሃበና እስኪ ቅድም ኣርእየና። ኣነ የማነ ኣብርሃም ፍሉጥ እኳ እዩ እቲ የማነ። ወይ። ማለት ካብ ፍቕሪ፣ እምነት፣ ተስፋ ካብኡ ዝሓልፍ ፍሎት የብልና። ምናልባት ሕጂ ክትስሕቁ ትኽእሉ ኢኹም። እዚ ኣብዚ ወረቐት ዘሎ ጽሑፍ ግን ምልእቲ ኣፍሪቃ ዝሕብር እዩ። ንፈኸራ ኣይኮነን፣ ከተንብብዎ ትኽእሉ ኢኹም። መንፈስ ኣቦታተይ ከኣ የሕሊፉ ይህበኒ። ንኽገርመካ ከኣ ጥርዚ፣ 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 ጥርዚ ኮፍ ክብል እዩ። ኣእዳው ኩሉ ኣፍሪቃዊ ኣብ ሓደ መኣዲ። ጥሕሎ ብስንጫ ክበልዕ እረኣየኒ። እታ ጓል ፕሪቶርያ ምስቲ ወዲ ፎሮምያ። መን ደኣ ኣላ እዚኣ? እቲ ወዲ ካይሮ ምስታ ጓል ኣውጋሮ። ልቦም ተቓጺሉ ብፍቕሪ ዘገም ክብሉ ኣብ ገምገም ቀይሕ ባሕሪ ኢለ ክዝይመሎም እምባሴራ ኮይነ። ኪሊማንጃሮ ኮንካ ባ ተቐበለኒ። ሕበር ኣብ ሓሳበይ ኣለኹ በለኒ። ከምዚ፣ ኣታ ህዝበይ ከምዚ ዓይነት እታ ስኢሉ ዘሎ፣ ከምዚ ዓይነት ግጥሚ እዩ ስኢሉ ዘሎ። ውሽጠ ዘረ። ኣታ ክንደይ ክትጭክን እያ? ኣታ ክንደይ ክትደብር? ሰለስቴና እኮ ኣብ ሓንቲ መኣዲ ሓቢርና ክንበልዕ ደይከኣልናስ፣ ኣፍሪቃ ሙሉእ ኣብ ሓንቲ መኣዲ፣ እሞ ኸኣ ብስንጫር ክናቆር ድዩ ብነብካ? ኣነ እኳ ኣበይ ኣበይ ምዃኑ እቲ ቦታ እኳ ዋላ ተዘይፈለጥኩ፣ ግን ደሓን፣ እቲ ሓሳብ ኣይጸላእኩዎን። እቲ ሓሳብ ኣይጸላእኩዎን። ግን ቁሩብ ተሰክፈካሲ፣ ምናልባት ዶ ክንቆላለስ ክንብል ብስንጫርሲ ዓይንና ከይንነቋቆር ጥራይ ተፍርሓካ እምበር፣ ኣነ ሓቂ ዘረባ ኣይጸላእኩዎን። ከመይ ኢልካ ክትጸልኦ? ከመይ ኢልካ ትጸልኦ? እዚ ሓሳብ እዚ ዝኾነ ሰብ ክጸልኦ ኸ ህዝቢ ክጸልኦ ኢልኩም ትሓስቡ? ኣታ ተኾንኩም ኣታ፣ ዋ፣ እሞ የለኹምን ኣብ ዓለም፣ የለኹምን። ኣታ እዚ ዝኾነ ህዝቢ ክጸልኦ ኣይክእልን እዩ። ገለ ዓይነት ኮሜዲ እንድዩ፣ ኣይጸልኦን እዩ፣ ከመይ ኢሉ ክጸልኦ? ደሓን፣ ደሓን፣ ኣይትሓመቕ። ንዓ በጃኻ ጆን፣ በጃኻ በማርያም ኢለካ፣ ንዓ ኣምስሓና። ዋ። ኣምስሓና፣ ክብድ ዝበለ ምግቢ ስርሓሉ፣ ደኺሙ ተደቀሰ በጃኻ ኢለካ። ኣለኹ በለኒ። ኪሊማንጃሮ እባ ተቐበለኒ። ግጥምታት ኣይዘንጥለለይ። ግጥምታት ኣይዘንጥለለይ። ትመን ኣታ፣ ትመን። ብስንጫርካ። ኣንታ ስርሑና እባ፣ ኣስርሑና በጃኹም። ትመን። ክንገጥም ኣይንኽእልን? ዋ፣ ንሕናስ ነብርሃምን ንባርያን ክትትክኦም ኣይንኽእልን? ኣታ ከመይ ዓይነት ሓሳዳት ኢኹም? ተሓወየ ደቅሰና ብማርያም። ኪድ ደቅስ። ዋ። ባራ ባርከ። እኖ ሓጎሰካ እየ። ኩላ ሳላጣ ዝኾነ ደራፋይ ዝነሽነሸ ፓፓዮ እናተለኸየ እያ ልምጥምጥ ኢላ ዘላ ብጫ መሲላ። ኣነ ግን ንዓኻ ባርኣ ፍሉይ ሓድሽ ዝኾነ ፓፓዮ። እዚ ሽጣራታት ናይ ፓፓያ ገለ ከጥፍአና ንዓና ክሓልፈና። ኣብ ገዛኻ ተዓጺኻ ዶ ዓርካ? ዘረ። ፍሉይ ሓድሽ። ኣነ ኣሞ፣ ክትርኢ ኢኻ ሕጂ ገጽ ከመይ ክትበርህ እያ፣ ኣብታ ናይ ምሸት ከኣ ስቱድዮና ጠለስ ምስ በለት። ኢፒኒ፣ እዚአን ከኣ ንዓይኒ ጽቡቕ እዩ። ስማዕ እስኪ ሃንስ፣ እንታይ ደኣ ኣለን እዘን ደቂ ኣንስትዮኻ ደኣ ግብ ኢለን ሎምስ ሕልብልብ ኢሉ እዚ ገዛ? ዋ፣ ኣነ ደኣ ማለትሲ ክድወለካስ ኣይሰማዕና ኢለዮም። ግድን ክነግረካ ኣለኒ? ዶ እምበኣር ብድሕሬና ኢኻ ትራኸብ ዘለኻ ማለት እዩ? ፈለስኪ፣ ኢልካ ናይ ኩሉ ትከታተለኒ፣ ግደ ፈለስኪ። ተማሓረት ገጽ፣ ተማሓረት ገጽ። ተማሓረት ገጽ፣ ተማሓረት ገጽ። ዋ፣ ዋ። ሓዞ፣ ሓዞ፣ ሓግዞ፣ ሓግዞ፣ እታ ቆልዑ ክወፅእ የለን። ዋ፣ ገጽ ረኺባ ከለላ። ኣታ፣ ንኸብዲ ዘይተረኽበ ባባ እዚ ኣውቀጥካ? ስቕ በል ደኣ ስቕ በል። እዛ ኩላ ምስጢር ናይ ኣርቲስት፣ ናይ ተዋሰእቲ፣ ናይ ደረፍቲ ከምዚኣ ዳገበረት እያ። ደመሽመሸ ፓፓዮ ገይራ እያ ገጻ ልምጽምጽ ኢላ። ብምስጢር ፈሊጥና ኢና። እሞ እንታይ ኮንካ ደኣ ንስኻ ድመሽመሸ ዘይትገብር? ዝገጽ እዚ ኣሳኒኡ እኳ እዩ፣ ሓሳባቱ ኒኡ። ሓድሽ ከኣ እምበር ይግበረሉ ዝገጽ እዚ። እንታይ ዕድል ትወዲ ናተይ ምሳኹም ዝነብር ኣነ። ዓይነ፣ እንታይ ደኣ ምግቢ ጥፋእ ደሓን ድያ? ዋ፣ ንዕባ። ከምዚ ናይ ሩስያ ሳብማሪን እኮ እያ፣ ተሰዊርኩም እኮ እያ። እስኪ ናይ ልበይ እኮ እያ ኣፍሲስክዮ። ራዳረይስ ከመይ ድየ ክሰርሕ? ነብሰይ ተበለኹ ብኸቢድ እኮ ኢኻ ሃሲኽኒ። ኣውት ኦፍ ሲዝን እኮ ኢኹም ዘለኹ። ምሳኺ እምበር ኣታ ዓይነይ ምስ መን እሞ ከዕልል እየ? ኩላ ረርግቢታ ሒዛ ኣብ ጋቢያ እያ ኣትያ ዘላ። ኣነ ስውር ልብኻ በቃ በይነይ ምሳኺ ዕልል ኣለኹ ተሪፈ። ካብ ክልቴና ክንናፍቕ ንሓድር፣ ከዋኽብቲ ዋላ ዘይንቖጽር። ዕድል እኮ እዩ ዓይኒ። ኣጋጣሚ ትሰምዕ ነርካስ በዓል ባር ኣደም ተብሲ። ኦ፣ ባትሓሽ። ሓቂ እንድያ፣ መይተ እኮ እየ፣ ገለ ዓይነት ኮሜዲ እዩ ዝርኢ ዘሎ። ቁርሳ። ደይትገድፍና። ምሳኹም ጥራይ ክንውዕል ትደሊ? ቁሩብ ህይወትና ክንገብር ክንሰርሕ ኣይደልና ድዩ? እዋ። ከምኡ ንሕና እንታይ ደይገበርና? ስማዕ እባ፣ ንሓንሳእ ርግቢት ትገብረና፣ ንሓንሳእ ኣብ ጋብያ ተእትወና፣ ንሓንሳእ ደርሆ ትቕይረና። ዋ፣ ንሕና እንታይ ደይገበርና? ዋ! ወይ፣ ርግቢቶም ሒዞም ኣብ ጋቢኦም እዮም ዘለዉ ማለትካ ከ እንታይ ማለትካ እዩ? ንስኻ ስቕ በል። ብዛዕባ ናይ ፍቕሪ ሳብጀክት ኣይትፈልጥን ኢኻ? ከመይ ቢሉ እሞ ክርድኣና? ስማዕ እስኪ፣ ስማዕ እሞ። ከም በዓል ንስኹም ዓዋሉ፣ ፍቕሪ ከም ንፍዮ እዩ፣ ሕሳስያ እዩ፣ ከምዚ እንታይ ኢኻ ትብሎ ፍሮባ እዩ፣ ሓንሳብ እዩ ዝሕዘካ ትብሉና። ገሊኹም ድማ ስቕ ኢሉ እዩ ዝረጃጅዓካ ትብሉና። ስማዕ እስኪ፣ ከም በዓል ባራ ኣብ ደረፍቲ እንተኾኑ ድማ ፍቕሪ ዕውር ዶ? ፍቕሪ ጠንሻር ዶ? ፍቕሪ ንጸጋም ይትርእዩ ዶ ትብሉና? ፍቕሪ ምልምማድ እዩ ከዓ ብሉና። ስማዕ እስኪ፣ ብኣሞ ሕጂ እዚ መን ኢኻ ትብሎ? ናሆም መስተ ድዮም ዝብልዎ? እዚ ናሆም ጨረ። ናሆም መስተ። እሱ ሕጂ እዚ መስተ ኣፍቃሪቱ ገለ ግዲ ኮይኑ እዚ ምልምማድ ኣይኮነን ፍቕሪ፣ ምድልላይ ደኣ እምበር እብል ነይሩ። ሕጂ እዚ ፍቕሪ ዝበል ኣምርሲ በየናይ መለክዒ ኢና ንኽዕዶ ትደልዩ ዘለኹም? ኣታ ስምዓኒ፣ ካብ ናተይ ወጻኢ ደርፊ ንማንም ደራፋይ እየ በሃሊ ከይትሰምዕ። ግድን ክሰምዕ እንድሕር ትብል ተኾንካ ኸኣ፣ ብምሉእ ኣልቡም ናይ የማነ ባርያን ናይ ኣብርሃም ኣፈወርቅን ከኣ ይፈልጥ። እንድሕር ናትካ ደርፊ ክሰምዖ ጀሚረ እሞ ምስ ሕብረት ኣፍሪቃ ድዩ ክፍቐሮ? ጓል ኬንያ፣ ጓል ፕሪቶርያ ትብልካ ሓዋዊስካ ዘለኻ ሰብ ከመይ ገይሩ እዩ ናትካ ደርፊ ክሰምዕ? ኣርካ እዛ ደርፊ ልክዕ ኣብታ ውዕል ፕሪቶርያ ግዜ ተደርፋ ነርካ እዚኣ ኣብታ ውዕል ኩሉ ተመዛቢሉ ዘሎ ህዝቢ በቦትኡ ተመልሰ። ፓን ኣፍሪካኒዝም እናልኩ ደድሕሪኡ ኢላ እንደየልኩ ደሊሉ እኳ። ኣይ፣ እዚ እኳ እዩ ዝሃስዮ ዘሎ ህዝቢ። ኣታ ጥዑይ፣ ጥዑይ፣ ጥዑይ ኣርቲስት ዘይፈቱ ህዝቢ። ዋይ፣ ንስኹም እኳ ኢኹም እቶም ህዝቢ። በቃ። እዚ ተሓስባኹም ንስኹም፣ እዚ ተሓስባኹም። ኣይ፣ ዋላ ሓደ ምሳኹም ምውዓል ቀጣባ ዝበሃል የብሉን። እንከይ፣ ዓይነይ ከዓ ለውጢ ክገብር። ናብ ቤት ክኸይድ ኣነ። ኦኬ፣ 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 ኦኬ። ኣዙ ኪና ፓፓያ ካንሳ ሃገር ዋላ ስስ ገለ ክፈትል። ኢድ ተብል ካብ ድስቲ ዲኹም ሰባት ምርዳእ ኣለና። ከይድና። ከይድ፣ ከይድ፣ ንስኻ ናትካ ሓይሽ። ቻው በሉ። ወይ። ስማዕ፣ ስማዕ። ኣትሪፍካ ኣሎ ዲኻ? እቲ ባባዮ ክንበልዕ። ኪዳን ዶ ተረፈ ዝፍርቂ? በስመ ኣብ ወወልድ ወመንፈስ ቅዱስ። ናይ ምሸትካ ክገብር እንድየ ሪሻ ይኸፍተልያ። ካብቲ ማርካቶ ጽማቕ ካብ ገዚእካ ተመለስ። ስጋኻ ኣግበረሉ። ከምኡ ደሓሽ። ኣታ ምስ መን እየ ዝነብር ዘለኹ? ኣታ ባርኣ። ኣታ ኣነ ምስ መን እየ ዝነብር ዘለኹ? ባርያ እንታይ ይብል ነይሩ መሲልኩም? ጀምዓ፣ ኣብዚኣ ደሓን ኣብዚ ዘይተርፍ ደርፍታት እዩ ዝድረፍ ዘሎ። ምናልባት ግን እዝነይ ተጸሊኦ ክህሉ እምበር እዩ ነይሩ። ባርያ ዓርከይ። ትም በል፣ ትም በል። ባርያ ከምዚ ኢሉ፣ ቃርያ ከምዚ ኢሉ ክትብል ጉንዲ እዝንና ኣጥሚምካና። ኣታ እንታይ ክትገብር እዚ ጌርካ? ኣታ እዚ ፋራ እዚ ገለ ከምጽእ እዩ። ንዓ እስከ በጃኻ እዚ ብቃል ኪዳን ዝተሰርሐ ቆቢዕ። ካብ ባርያን ቃርያን ከምዚ ኢሎም ትብል ግዳ ናትካ ዘይስራሕ። ርእየካ እንዲና። ካልእ እንታይ ይብል ነይሩ መሲልኩም ባርያ? ዘመን ተቐይርካኒ እኮ እዩ። ዘመን ተቐይርካኒ ስደት። ባርያ እንታይ ዘይበለ? ዘበንካ ቀይር በጃኻ። እወ፣ ርኢኹም ኣለኹም ኣሕዋት። እንታይ ክብለኩም ደልየ መስለኩም? ናይዚ ሓውና እንታይ ከም ትብልዎ፣ እቲ ዕለተ ልደቱ ኣኺሉ እንድዩ። ሕጅስ እንታይ ጌርና ነውዕሎ? እቲ ተቖራሲ እንታይ ከም ትብልዎ፣ ተርታ ጌርና ዶ ንግበሮ? እቲ ዝትኮስ ጌርና ዶ ንግበሮ? ወላ ካብዚ ገዛ ወፂና ኢና ክንገብሮ ሲ? እስኪ ሂን ሚሂን ንበሃል። ኖ። ናተይ በርዝደይ ምስ መመረቕታ ካሴተይ እያ ትኸውን። ብዙሕ ኣይትጨነቑ፣ ሕራይ? እንታይ መስለኩም? ማሚ ንቫኬሽን ኢላ ንቻይና ምስ ከደት፣ ግሬት ዎል እናረኣየት ከላ ሕማም ሕቶ ተሒዛ። ብድሕሪኡ ሓደ ቺን ዝበሃል ቻይናዊ እዩ ኣሕዊስዋ። ደሓር ድማ ኣነ ተገላጊለ። ኣነ ድማ ዓመት ዓመት ቻይና እናኸድኩ እየ በርዝደይ ዘብዕሎ። ቤቢ፣ ረስዕዮ። ኣበይ ተወሊድካ? ወይ ሊዘይ፣ ወይ ሊዘይ እኮ። ስርቁኒ። ላ፣ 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 ላ። ተሓጒሰ እየ፣ ትቕንዕና። ቅንዕና ከይፈትዮ። ሊዘይ፣ ኣነ ሓቂ ነገረኪ። ሓሶት ጽቡቕ ኣይኮነን። ሓሶት ኣይፈቱን። ሕጂ ደሞ ካልእ ሰብ ክኸውን እኮ ኢላ። ኣነ ኩለፈላሲ ትበሃል ኣብ መንደፈራ ዘላ ቅርጥውቲ ምጭውቲ ዓዲ እየ ተወሊደ። ኦ፣ ሓቅኻ እንዲኻ ደኣ እሞ ደፋር ክትከውን። ንዓይ እኮ ዝኾነ ወዲ ደፊሩ ቀሪቡኒ ይፈልጥን እዩ። ኣንቲ ደፈራ። እቲ መንደፈራ ዝብል ቃል ዲኺ ምስ ድፍረት ኣተሓሒዝክዮ? እዚ ገዛ ክነግረኪ ብሰንኪ ሃንስ ብጣዕሚ እንድዩ ድፉር፣ ድፉር እዩ ካብ ቀደሙ። ከማኻ ዓይነት ደፋር ግን ኣብዚ ገዛ ርእየ ኣይፈልጥን። ብእውነት እየ ዝብለኪ። ብእውነት። እዋ። መዳሕንትኺ ርሒቕኪ ዝጓሓፍክዮ ሰብ ከምዚታት ክትዛረቢ ጽቡቕ ኣይኮነን። ኖ፣ ናተይ መዳሕንተይ ማሚ ከም ተዕለኒ ኣብ ዲፕ ፍሪዘር ብንቡር እዩ ተቐሚጡ ነይሩ። ብድሕሪኡ ኣብ ካንሸሎና ኣምጺና ብኽቡር ድማ ጽቡቕ ጌርና ቀቢርናዮ። ኣይ ቲንክ ማሚ ከም ተዕለኒ እንተኾይና ከማን ተስካር ተገይሩሉ ነይሩ። ኣታ ሓቂ እያ እዛ ቆልዓ እዛ። ቤም፣ እንታይ እዮም ከም ሰብ ክዕልል ከለኹ እዚኦም ንዓይ ምእማን ዝኣብዩኒ። ኣንቲ ድራሪ፣ ከመይ ደመ ምካቐምኹም? ኣነ ከማን ስለ ዝፈልጠኪ፣ ውሽጥኹም ሻጢኽን ስለ ዝፈልጠኪ እዮም። እዚኦም ደኣ እንታይ ይፈልጡ? ከመይ ኢሎም እዮም ክኣምኑ? ስለምንታይ ዘይኣምኑኒ? የዕሩኽትኻ ዶ ኣይኮኑን? ኣይ፣ እንታይ መስለኪ ቤቢ? ዓይኒ ኣይትሕረቑ እሞ ናተይ። እዞም ሰባት እዚኦም ኣይኮነን ዘይረኣይዎም፣ ዝረኣይዎም ክኣምኑ ዘሸግሮም ፍጥረት እዮም። ኣንቱም ሰባት፣ ሓቅኻ ኢኻ። ሓቅኻ ኢኻ። እዛ ቆልዓ መድሓንታ ብንቡር ኣይተቐበረን። ምናልባት ሓደ ታይላንዳዊ ከልቢ እውን በሊዕዎ ክኸውን ይኽእል እዩ። ከምኡ ስለ ዝኾነ እዩ ከለፍለፍ ለፍ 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 ዘብላ ዘሎ። እንታይ መስለካ ቤቢ፣ ኣብ ህዝቢ ቻይና ቹዋንግ ሊ ዳንግ ዝበሃል ብሂል ኣሎ። እንታይ ማለት ደኣ ኣሎ እዚ ኸ ጀላዕላዕ እንዳልካ ቋንቋ ከምዚ ኣሎ ድዩ? እቲ ከይረኣየ ዝኣምን ውጹእ እዩ። እንታይ ግን ንስኹም ንዓይ ግርህ ኢልኩም ዘይትኣምኑኒ? ቤቢ፣ ተደርቢሽኪ ኣለኺ። እዚኣሲ ምስላ ቻይና ኣይኮነትን። ኣብ መጽሓፍ ቅዱስ ዘሎ ናይ መጽሓፍ ቅዱስ ቅዱስ ቃል እዩ። ገለ ጌርካ ኣርያ፣ ኣርያ። ባራሪ። ንዓኽሲ ዋላ እታ ዒሕ ኢላ ዝወለደት ክዴኺ እንድያ ዘይትኣምነኪ። ፈጣሪ ግን ፍትሓዊ እዩ። ንጆን ኩሉ ነብሱ እዝኑ ገይሩ ፈጣሪ ንዓኺ ፈጢርልኪ። እዚ ንዓይ እኹል ኣይኮነን። ቤቢ የፍቅረኒ እንተኾይኑ እኮ ንዕላለይ መቓልሕ ክኸውን ኣለዎ። ሓንቲ ምሽ ፍቑራት ክሳብ መቓብር እዮም ዝጓዓዙ። እሱ ዝበል ሓራይ እስኪ መቓልሕ ይኹነልኪ። ንስኺ ኸ እንታይ ኢኺ ክትኮንሉ? ስፒከር? ሞንታርቦ? ኣንታ እንታይ? ቁሩብ ኣይትሓስብን ዲኻ? ኣነ እኮ ጓል ሄዋን እየ። ኣብ ኣፍ ደገ መቓብር ምስ በጻሕኩ ቻው ኢለ ዝፋነዎ። ነዚ ዝረኣየ ወዲ ተባዕታይ ድማ ፈርስት ሌዲስ እናበለ ክዘናጋዕ ግዜኡ የሕልፎ። እዚኣ ግን ቀልዲ እያ። ኖ! ቀልዲ ኣይኮነትን። ኣብዛ ገዛ መጺኺ ሓንቲ ትብላዕ ዘረባ ዝተዛረብክያ እዚኣ። ሓቀይ ድየ ራስ ዓርከይ? ውይ፣ እቶም ሰባት ቁሪ ተወዲእና ብእውነት። ወይ ቁሪ ተሎ ኣብዚ ገዛ። ተኪቻ ዓርከይ ተዳሊኻ ዲኻ? ማይ ዶ ግበራ? ሲ፣ ሲ። ዋን፣ ቱ፣ ስሪ፣ ጀምር። ሓራይ ተኪቻ ዓርከይ ተዳሊኻ ኣለኻ? ተዳልየ ኣለኹ። ተዳሊኻ ኣለኻ? ማይኖር ሕዚ። ማይኖር ክንገብራ ኢና። እዚኣ በጃኻ ተጠንቂቕካ። ኣእዳው ኩሉ ኣፍሪቃዊ ኣብ ሓደ መኣዲ ጥሕሎ ብስንጫር ክበልዕ ይረኣየኒ። እታ ጓል ፕሪቶርያ ምስቲ ወዲ ፎሮብያ፣ እቲ ወዲ ካይሮ ምስታ ጓል ኣጓሮ፣ ልቦም ተቓጺሉ ብፍቕሪ ዘገም ክብሉ ኣብ ገምገም ቀይሕ ባሕሪ። ኢለ ክዝይመሎም እምባ ሰይራ ኮይነ። ኪሎማንጃሮ ኮንካ እባ ተቐበለኒ፣ ሕበር ኣብ ሓሳበይ ኩሉ በለኒ። ሕበር ኣብ ሓሳበይ ኩሉ በለኒ። ኣታ ግጭ ዓርከይ፣ ከመይ እዩ? ተኪቻ ዓርከይ፣ እዛ ኣልቡም ብዓቕሊ ጌርካ እንድሕር ተወዲእካያ፣ ጊደዎን ዋጋ የብሉ፣ ቤንሁር ዋጋ የብሉ፣ ጊልዶ ካሳ ዋጋ የብሉ። ኩላ እዛ ደራፋይ ተኪቾ፣ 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 ተኪቾ ከተብላ ኢኻ ዝዓርከይ። Thank you። እንታይ ደኣ እሞ? ሓዚልና ከምዚ ጌርና ተዘይኣውፂናኩም፣ 20 ዓመት ሰሪሕኹም ተምፅኦ ለውጢ የለን። እወ፣ እንታይ ደኣ እሞ፣ ከምኡ ጌርኩምሲ ሓግዙና፣ እንታይ ደኣ ክንብል? ኣየ ተኪቾ ዓርከይ፣ ኣነ እኳ ትሕትናኻ እየ ዘጸልለኒ። እምበር ኩላ እዛ ስቱድዮማ ካብ ቤንሁር ጀሚርካ ስጋብ ፓውሎ ምሳይ ክሰርሕ ዘይደሊ ሰብ የለን። ትድወለካ ኣላ። ናይ ሎካል ድዩ ዋላ ናይ ነዊሕ ቁጽሪ? እንታይ ኢልካኒ? ናይ ደገ ድዩ ዋላ ናይ ወገን? ናይ ወገን እያ። ኣታ ተኪቾ ዓርከይ፣ ናይ ወገን እንድሕር ተኾይኑ ከይትቕበለኒ። ከምታ ኩሉ ግዜ ትገብራ ጣዕ ጥራይ ኣለካ። ከም ኮኾብ ላዕሊ ተሰቒላ፣ መብራህቲ ተብርህ ብጩራ፣ ልበይ ደም ሰሪቡ ብፍቕራ፣ እንሆ ንግዜ ጽበየላ። ኤረና፣ ኤረና፣ ከጥዕመና እዩ ናጽነት። ዘሰፍሓላ ጽላለይ፣ እታ ዝጽዕረላ ሃገረይ፣ ለዋህ መሬት። ኤረና ከጥዕመካ ማን። ንስኻ ሓላል፣ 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 ሓላል። በላ፣ ጸዓዳ ቁረስ። በላ። በላ። ኣታ በላ፣ በስመ ኣብ። በስመ ኣብ በል። ኣታ፣ በስመ ኣብ። እውይ! ኣታ ናብታ ዝነበርኩ ዓዲ ምለሰኒ። ኣታ ናብታ ዓለም ምለሰኒ። ኣታ በስመ ኣብ፣ እንታይ ኢኻ ኮንካ? ዝገበርካ፣ ዝገበርካ፣ በስመ ኣብ በል። ኣታ እንታይ ኢኻ ኮንካ? ናብታ ዝነበርኩ ዓለም ምለሰኒ። ኣየነይቲ ዓለም? ናብታ ዝጸናሕኩ ዓለም። ናበይ ኢኻ ክመልሰካ እሞ? ባዕልኻ ትፈልጥ፣ ትመልሰኒ ኣይትመልሰኒ? እወ፣ ምለሰኒ። ኣታ ባርያ፣ ዓይንኻ እሞ ክፈቶ ንበራበር። ዓይነይ ተተኸፊቱ ደኣ ዓኹም ዲኻ እትም ጓሓፋት? ትመልሰኒ ኣይትመልሰኒ ናብታ ዝነበርኩ ዓለም? ናብ ኣርያ ዲኻ ክትምለስ? እወ። እታ ዝነበርካያ? እወ፣ ምለሰኒ። ኣታ ምለሰኒ ተቐጥል። እታ ደሓን ዲኹም? ኣታ ምሳኹም ደሓን ኣሎ፣ ምሳኹም ደሓን ኣሎ። ምሳኹም ኣቱም ሓሳዳት፣ ሓሳዳት ኢኹም ንስኹም። ኣነስ ዓቢ ተስፋ ዘለኒ ዓርክኹም እየ። ቁሩብ፣ ቁሩብ ኣነ ጽቡቕ ክረክብ ኣይደልን። ኣታ ኣብ ግቡ ትሓስቡ። ዘረባ እንተ ኣይተብዝሕ። እንታይ ኢኻ ኮንካ? እንታይ ኮይኑ ግዲ? ኣነ ምስ ገዛ ክሓልፈኒ ወላ ሓደ ሰብ ካባኹም ዝደሊ ሰብ የለን። ወላ ሓደ ሰብ ካባኹም ዝደሊ ሰብ የለን። ኣይ፣ ኣታ እዛ መስተማሰሊት ዝኾነት ገጽካ እንዶ በላ። ዝኾንካዮ ተለካ ዝንዝን ኮይነ በል። ኣታ፣ ኣታ ዝገበርካ ምስ ገበርካ እባ ኣይተስኩን። ዋ፣ እንታይ ከም ዝገበርካ ድማ ንገሮ። ከመይ ኢልና ሕጂ ከም ዝኾነትካ ንገሮ፣ ንገሮ። ሓሳድ። ዋ! ኣታ ራእሲ፣ ንስኻ ትገድድ። ምስ መን ትዛረብ ኣለኻ እባ ፍለጥ ቁሩብ። ጠፊእካ ድዩ በራ? ኣታ፣ ኣታ ከ እንታይ ከም ዝኾነትካ ንገሮ። ኣንታ ኣይትሓፍርን ዲኻ? ዋ፣ ቁሩብ፣ ኣታ ካበየናይ ዓለም ከም ዝኾነትካ ድማ ንገሮ። ኣታ ዋላ ኣነ ብሕልሚ ክሓልፈኒ ኢኹም ዘይትደልዩ። ሓሳዳት፣ ኣታ ሓሳዳት እዮም ኣታ ኩሉ። ኣደይ ማዕረ ሓሳዳት። እውይ፣ እው ንስኹም። እው ኮንሰርት፣ እው ኮንሰርት፣ እው ኮንሰርት። ኣብ ኮንሰርት እያ ጽኒሓ። እዎ። ክንደይ ተጠቂዓ? ወይ ጉድ። ክንደይ ተጠቂዓ ናይ ዓሽ? ውጹለይ፣ ውጹለይ፣ ውጹለይ ክብረት ይሃበኒ። ሓሳዳት፣ እው ኮንሰርት። ወይ። ቀጽላ። ሙዚቀኛ ናትካ ከይኮኑ፣ ኣርክቦ። ቅድሚ ሕጂ ብርሃን ኣእምሮ ትብል ኣብ ዕለታዊ ህይወትና ፍኖተ ዓወት ዝኾነት መጽሓፍ ተርጒሙ ዘቕረበልና ዑቕባይ በርሀ፣ እንሆ ሎሚ እውን ምስጢር ብቑዓት መራሕቲ እትብል ናይ ትርጉም መጽሓፍ ጆባእ ይብለና። ብቑዓት መራሕቲ ዝበሃሉ ከመይ ዝበሉ እዮም? መራሒ እንተዘይኮይንካ እንታይ ደኣ ኢኻ? ኩልና ብውሕዱ ናይ ህይወትና መራሕቲ ኢና። መፍትሕ ጥበባት መሪሕነት እንታይ እዩ? ዓበይቲ መራሕቲ እንታይ እዮም ዝፈልጡ? ነዛ መጽሓፍ ብምንባብ ነቲ ምስጢር ተማሃርዎ። ነዛ መጽሓፍ ብምንባብ ነቲ ምስጢር ኣብ ግብሪ ኣውዕልዎ። ናይ ምምራሕ ብቕዓትኩም ጥራይ ዘይኮነ፣ ህይወትኩም እውን ክቕየር እዩ። እዛ ኣብ መላእ ዓለም ብዓሰርተታት ሚልዮናት ተሸጠት መጽሓፍ፣ እንሆ ብትግርኛ ተተርጒማ ኣብ መላእ ዓለም ትዝርጋሕ ኣላ። ኣብ ከብሒ ነፍሲ ወከፍና ክትህሉ ዘለዋ መጽሓፍ እያ። መጽሓፍ ብርሃን ኣእምሮ እውን ንኻልኣይ ግዜ ተሓቲማ ትዝርጋሕ ኣላ። ክልቲኤን ዘን መጽሓፍቲ ንምዕዳግ mikiabraham356@gmail.com ተወከሱ።